القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. إن الحمد لله حمدا كثيرا طيبا مباركا ملء السماوات وملء الأرض وملء ما بينهما، حمدا يوافي نعمه ويكافي مزيده. وأصلي وأسلم على المبعوث رحمة للعالمين، سيد الأولين والآخرين، سيدنا وحبيبنا محمد وعلى آله وصحبه ومن سار على نهجه واقتفى أثره واتبع هداه إلى يوم الدين. يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون. يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء، واتقوا الله الذي تساءلون به والأرحام، إن الله كان عليكم رقيبا. يا أيها الذين آمنوا اتقوا الله وقولوا قولا سديدا، يصلح لكم أعمالكم ويغفر لكم ذنوبكم، ومن يطع الله ورسوله فقد فاز فوزا عظيما. أما بعد، ክቡራት ኣሕዋት፣ السلام عليكم ورحمة الله وبركاته. إن شاء الله تعالى ሎሚ ሱረቱ ልዓስር፣ ሱረቱ ልሁመዛ፣ ሱረቱ ልፊል፣ እዘን ሰለስተ ሱራ እዚአን ክንወስድ ኢና بإذن الله تعالى። ከም መጀመርያ إن شاء الله ሱረቱ ልፊል ክንወስድ ኢና። ሱረት ልዓስር፣ ሱረቱ ልዓስር፣ እዛ ሱራ እዚኣ ሓጻር ሱራ፣ ሰለስተ ኣያ ዝሓዘለት ሱራ እያ። ኣብ መካ ዝወረደት፣ ግን ትሕዝቶ ናታ ዓቢ ትሕዝቶ እዩ ማለት እዩ። ንኹሉ ነገራት ዘማልአ፣ ንገዛእ ርእሳ ዓቢ ተኣምር እያ። እዛ ሱራ እዚኣ ቀላል ጌርና ክንወስዳ የብልናን፣ ግን ዓባይ ሱራ እያ። ምኽንያቱ الإمام الشافعي رحمه الله كان يقول: لو تدبر الناس هذه الآية أو هذه السورة لوسعتهم، أو لو ما أنزل الله غير هذه السورة لكفتهم. እዛ ሱራ እዚኣ ኣላህ ስብሓነሁ ወተዓላ ጥራይ ንዓኣ ኣውሪዱ ነይሩ ተዝኸውንሲ ምኣኸለቶ ነይራ። ወዲ ሰብ ምሉእ ህይወቱ በቲ ኣላህ ስብሓነሁ ወተዓላ ዝኣዘዞ ተቐይዱ ከም ዝኸይድ ምገበረቶ ነይራ። ምኽንያቱ እቲ ኩሉ ካባኻ ዝድለ ምእንቲ ክትዕወት ኣብዛ ሱራ እዚኣ ተጠቕሊሉ ኣሎ ማለት እዩ። እዛ ሱራ እዚኣ ጠቕሊላቶ ኣላ። ፈሱረቱ ልዓስር ከምዚ ዓይነት ትሕዝቶ ዘለዋ እያ። ዓምሩ ብን ልዓስ ናብ ሙሰይለማ ከይዱ። ጠብዓን እዚ መዓስ እዩ? ገና ዓምሩ ብን ልዓስ ረዲየላሁ ዓንሁ ኣብ እስልምና ከይኣተወ ከሎ ማለት እዩ። ምስ ተራኸቡ እንታይ ኢሉ ሓቲትዎ ሙሰይለማ ንዓምሩ ብን ልዓስ? ሙሰይለማ ጠብዓን ኣነ እውን ነቢ እየ ዝብል ነይሩ። ولكنه عرف بأنه مسيلمة الكذاب። እታ ንብውነት ዝሓሰባ እንታይ ሽም ኣትሪፉ? ከዛብ፣ ሓሳዊ ኣትሪፉ። ምኽንያቱ እቲ ዝዓበየ ሓሶት ዝሓሰዎ ማለት እዩ። ምኽንያቱ ነቢ ዘይኮነ ነቢ እየ እናበለ የታልል ነይሩ ማለት እዩ። ፈኢልዎ፣ ለምቅነ እንታይ እብል ኣሎ እቲ ዓርክኹም ወይ ከዓ ሳሒብኩም፣ ብማዕና እቲ ኣብ ዓድኹም ዘሎ ነቢ እየ ዝብል ዘሎ፣ ለምቅነ እንታይ ሓድሽ ኣያ ወይ ከዓ ሓድሽ ሱራ ተዛረቦ ወይ ከዓ ከምዚ ከምዚ ሱራ ወሪዱ ንዝበለ ኣሎ ድዩ ኢሉ ምስ ሓተቶ፣ እወ ሓንቲ ሕፅር ዝበለት ሱራ ክቐርኡ ነይሮም፣ ንሳ ከዓ ዓብዪ ትርጉም ዝሓዘለት እያ ኢሉ ይነግሮ ማለት እዩ። ንሳ ከዓ والعصر إن الإنسان لفي خسر إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر። ሙሰይለመ ልከዛብ ሕስብ ሕስብ ኣቢሉ ፈከር፣ እንታይ ኢሉ? ኣነ እውን ንዓኣ ትመስል ሱራ ጎይታ ኣውሪዱለይ፣ ኣነ እውን ነቢ እንደ ከምኣ እውን ኣላህኒ። እንታይ ኣለካ ኢልዎ ዓምሩ ብን ልዓስ። قال يا وبر يا وبر إنما أنت أذناب وصدر وسائرك حفر نقر. فقال ዓምር ብን ልዓስ እንታይ ኢሉ መሊሱሉ? ከመይ እዚ ናተይከ ايش رأيك ኢልዎ፣ እንታይ ትብል ኢልዎ። ዓምር ብን ልዓስ ኢልዎ፣ يا ሙሰይለማ ኢልዎ፣ والله إنك لتعلم أني أعلم أنك كذاب. ያኒ ንስኻ ትፈልጥ ኢኻ ኢልዎ፣ ኣነ ክፈልጥ ከም ምዃንኩ ንስኻ ሓሳዊ ከም ምዃንካ እሞ ስለምንታይ ትሓተኒ ኢልዎ። ኣነ ዘይከውን ነገር ዶ ክዛረበካ ደሊኻን ኢልዎ። ኣነ ሕሶት ከም ምዃኑ ትብሎ ዘለኻ ኣይኮነን ዶ ኣነ ክኣምኖ ዋላ ዝኾነ ኹን ሰብሲ ኣይኣምኖን እዩ ኢሉ ይምልሰሉ ማለት እዩ። الوبر طبعا يا وبر يا وبر ኢሎም نوع من أنواع እንስሳ ማለት እዩ። ናይ ንድሙ ዝመስል እንስሳ ዝገጀፈ ኣብቲ ኣካላቱ እንታይ እዩ እዝኑን ኣፍ ልቡን መብዛሕትኡ ከዓ ጨጉሪ ስለ ዝኾነ ንዕኡ ሕጂ ዝዛረብ ነይሩ ማለት እዩ። ናይ ሙሰይለማ ብን ከዛብ ኣይኮነ፣ ናይ ሙሰይለመት ኣልከዛብ ኣይኮነን ዶ ሰብ በዓል ኢማን ክኣምነሉስ፣ እቶም ሙሽሪኪን እኳ ከም ዓምር ብን ልዓስ ኣብቲ እዋን እቲ ነቲ ናቱ መዓንሶም ሽዑ እንታይ እዮም ዝኣምኑ ነይሮም? ብጣኦት፣ ብስእሊ፣ ብምስሊ ሙሽሪኪን እዮም ነይሮም። እቶም ሙሽሪኪን ንገዛእ ርእሶም እንታይ ነይሮም ማለት እዩ? ሓሳዊ ከም ምዃኑ ርግፀኛታት እዮም ነይሮም ማለት እዩ። ስለዚ እዛ ሱራ እዚኣ ኣብቲ ሒዛቶ ዘላ ትሕዝቶ ኣብ ሓፃር ትኹን ደኣ እምበር ዓብዪ ሙዕጂዛ እያ ንገዛእ ርእሳ። ወላ እቲ ሙሰይለመ ልከዛብ ኣነስ ከም ኣላህ እነኺ ኢሉ ተተዛረበ፣ እቶም ሙሽሪኪን ንገዛእ ርእሶም ሲ ክልቲአን ዘይቃረባ ከም ምዃነን ይምስክሩ ማለት እዩ። ዓምር ብን ልዓስ ኣብቲ እዋን እቲ ሙሽሪክ ነይሩ። ላኪን እታ ሱራ ናይ ሱረት ልዓስር ናብ ነቢና ሙሓመድ ሰለላሁ ዐለይሂ ወሰለም ዝወረደት ክጠቕሳ እንከሎ قال هي نزلت عليه سورة وجيزة بليغة ኢልዎ ማለት እዩ። ሓንቲ ሕፅር ዝበለት ሱራ ግን ዓብዪ ትርጉም ዓብዪ ትሕዝቶ ዘለዋ እያ ወሪዳቶ ኢሉ ከምዚ ገይሩ ጠቒስዋ ማለት እዩ። መዓኑ ሽዑ ኣይኣመነን ነይሩ ማለት እዩ። فهذه السورة سورة عظيمة. الصحابة رضوان الله عليهم ኣብቲ ግዜኦም كما جاء في رواية الطبراني كان الرجلان من أصحاب رسول الله صلى الله عليه وسلم إذا التقيا لم يفترقا إلا وأن يقرأ أحدهما على الآخر سورة العصر إلى آخرها ثم يسلم أحدهما على الآخر. ኩሉ ግዜ ኣስሓብ ነቢ ክራኸቡ እንከለዉ በዛ ሱራ እዚኣ ነንሕዶም ይዘኻኸሩ ነይሮም። ቀዳማይ ነገር እቲ ሓፃር ሱራ ዘሎ ዝኾነት፣ ካልኣይ ነገር እውን ክልተ ዓይነት እቲ ንወዲ ሰብ ካብ ጥፍኣት ዘውፅኦ፣ ካብ ክሳራ ዘውፅኦ ጠቒሳ ማለት እዩ። እሱ ኸዓ እቲ ምስ ኣላህ ስብሓነሁ ወተዓላ ዘለካ ርክብ፣ ከምኡ እውን እቲ ምስ ደቂ ሰብ ዘለካ ርክብ ንዕኡ እንተ ደኣ ፈጺምካ ኩሉ ግዜ ዕዉት እትኸውን፣ ካብ ክሳራ ትድሕነሉ ዝኾነት፣ እቲ ቀንዲ ሸቶ ናይ ወዲ ሰብ ከኣ፣ ቀንዲ ዕላማ ናይዛ ህይወት እዚኣ እውን ካብ ክሳራ ወጺእካ ናብ ዓወት ንኽትጎናጸፍ ስለ ዝኾነ፣ እዛ ሱራ እዚኣ ናቱ ሓበሬታ ስለ ዝኾነት ብኣኣ ነንሕዶም የዘኻኽሩ ነይሮም ማለት እዩ። እዚ ከም መእተዊ ናይዛ ሱራ እዚኣ ክኸውን ከሎ፣ እንሻ ኣላህ ተዓላ ኣብቲ ትሕዝቶኣ ክንኣቱ ወይ ከዓ ኣብቲ ዓቢ ትንተና ወይ ከዓ ሰፊሕ ትንተና ኣብኡ ክንኣቱ ኢና። መጀመርያ ግን ንቐርኣ። أعوذ بالله من الشيطان الرجيم. بسم الله الرحمن الرحيم. والعصر. إن الإنسان لفي خسر. إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. ኣላህ ስብሓነሁ ወተዓላ እዛ ሱራ እዚኣ ብማሕላ ጀሚርዋ ማለት እዩ። فيقول الله سبحانه وتعالى والعصر፣ ብልዓስር ዘመን ማለት እዩ። ብዘመን ኣላህ ስብሓነሁ ወተዓላ ብኡ ይምሕል ኣሎ። ኣላህ ስብሓነሁ ወተዓላ ስለምንታይ ብዘመን ምሒሉ ይብሉ? እዚ ዘመን እዚ፣ እዚ ወቕቲ እዚ፣ እቲ ወቕቲ እቲ ኩሉ ምንቅስቃሳት ናይ ወዲ ሰብ ዝውዕለሉ እዋን ስለ ዝኾነ፣ ናይ ኼር፣ ናይ እከይ፣ ናይ ጽቡቕ፣ ናይ ሰናይ እትንቀሳቐሰሉ ስለ ዝኾነ፣ እሞ እቲ ኢማንካን እቲ ሰናይ ተግባርካን እተርእየሉ ቦታን ወይ ከዓ እተርእየሉ እዋን እቲ ግዜ ስለ ዝኾነ፣ በዚ ግዜ እዚ የዘኻኽረካ ኣሎ ማለት እዩ። والله سبحانه وتعالى لذلك أقسم بالعصر وهو الزمان፣ እቲ ወቕቲ ወዲ ሰብ ንጥፈታቱ ዝፍጽመሉ ስለ ዝኾነ፣ ኣላህ ስብሓነሁ ወተዓላ ብኡ የዘኻኽሮ ኣሎ ማለት እዩ። وقيل العصر هو المقصد هو وقت العصر ግዜ ዓስር ማለት እዩ እውን ዝበሉ ዑለማ ኣለዉ። لكن المشهور عند المفسرين እቶም ሙፈስሪን ብብዝሒ ዝበልዎ እኑ العصر يشمل كل الزمان እቲ ዘማን እቲ ወቕቲ ኩሉ ሙሉእ ዕድሜኻ ትነብረሉ ማለት እዩ። ንስኻ እንተ ደኣ ናይ ሓደ ሰብ ክንወስዶ ኮይንና ወይ ከዓ እቲ ዘመን እቲ ወቕቲ ኩሉ ወዲ ሰብ ዝነብረሉ ዘሎ ካብ ተፈጠረሉ ወዲ ሰብ ካብ ኣደም ዓለይሂ ሰላም ኣቡና ኣደም ዝተፈጠረሉ ጀሚርካ ክሳዕ መጨረሻ ዓለም ዘሎ እዚ ኩሉ እውን ወቕቲ እዩ። እዚ ኩሉ እውን ዘመን ግዜ እዩ። فالله سبحانه وتعالى በዚ ዘመን እዚ ይምሕል። والله سبحانه وتعالى يقسم بما شاء ብድላይ እዩ ዝምሕል ኣላህ ስብሓነሁ ወተዓላ። እቲ ናቱ ተኣምራት ዝረኣየሉ እዋን እውን ኣብቲ ግዜ ስለ ዝኾነ ኣብዚ እዋን ዝጥቀስ ዘሎ ስለ ዝኾነ እውን ኣላህ ስብሓነሁ ወተዓላ ካብቲ ዓቢ ተኣምር እውን ኣላህ ስብሓነሁ ወተዓላ ግዜ ኸሊቑ ማለት እዩ። ግዜ ትነብረሉ ግዜ ትንቀሳቐሰሉ እዋን ለይትን መዓልትን ገይሩ ኣላህ ስብሓነሁ ወተዓላ እዚ እዋን እዚ ሓጋይን ክረምትን ቀውዕን ዝተፈላለየ ገይሩሉ ኣላህ ስብሓነሁ ወተዓላ ዝዝሕለሉ እዋን ኣሎ፣ ዝሞቀሉ እዋን ኣሎ። እቲ ግዜ ኣላህ ስብሓነሁ ወተዓላ እዩ ኸሊቕዎ። ንሱ እውን እዩ ኣላህ ስብሓነሁ ወተዓላ ሓደ ካብቲ ተኣምራቱ እዩ። لأن الله سبحانه وتعالى ከምዚ ገይሩ ክኸልቕ እንከሎ በዓል ሙሉእ ክእለት ከም ምዃኑ ኢና ንሪኦ ዘለና። እሞ በዚ ወቕቲ እዚ ኣላህ ስብሓነሁ ወተዓላ ይምሕል። እሞ እዚ ማሕላ እዚ ንምንታይ እዩ? እንታይ ከረጋግጽ ኢሉ እዩ ኣላህ ስብሓነሁ ወተዓላ? قال إن الإنسان لفي خسر። ርግጽ ይብል ኣላህ ስብሓነሁ ወተዓላ፣ ብርግጽ ወዲ ሰብሲ ኣብ ጥፍኣት እዩ ዘሎ፣ ኣብ ክሳራ እዩ ዘሎ። فهو في خسارة። فالله سبحانه وتعالى كأن الأصل እንታይ ገይርዎ ማለት እዩ? እቲ ክሳራ ጥራይ ገይርዎ ማለት እዩ። لأن ወዲ ሰብ መብዝሕትኡ ግዜ ጥቕሙ ይፈልጥን እዩ። ብቐሊል ነገር እውን ይዕሾ ስለ ዝኾነ፣ እሞ ኸዓ እቲ ኣዲላ ወይ ከዓ እቲ ጭብጥን መርትዖታትን እናረኣዮ እንከሎ ስለ ዘይጥቀመሉ እንታይ ይኸውን ኣሎ ማለት እዩ? ጥፍኣተኛ። والخسر هنا الله سبحانه وتعالى قال هو خسر مطلق። ኣላህ ስብሓነሁ ወተዓላ ኣብ ሓደ ነገር ኣይወሰኖን እቲ ክሳራ፣ ላኪን እቲ ሰብ ክፈላለ ክእል እዩ። لكنه في خسارة، فبعض الناس يخسر الدنيا ويخسر الآخرة። ኩሉ ኸስር ማለት እዩ። ናይ ኣዱንያ ኣይትረኽበሉ ወላ ናይ ኣኺራ እውን ኣብ ኩሉ ጥፍኣተኛ ኮይኑ ትረኽቦ ማለት እዩ። ገለ ገለ ኸዓ እቲ ክሳራ ናቶም እውን እንታይ ይኸውን ማለት እዩ? ብመጠኑ። لأن الإنسان እተፈላለዩ እቲ ኢማን ንገዛእ ርእሱ ደረጃታት እዩ። እቲ ክሕደት እውን ንገዛእ ርእሱ ደረጃታት እዩ። ኩሉ ሓደ ኣይኮነን። እቲ ክሳራኻ ኸዓ ከምቲ መጠን ዓቕሚ ኢማንካን ከምቲ ዓቕሚ ጥፍኣትካን ከምቲ ዓቕሚ ማዕስያኻን ጉድለትካን ክንድኡ ይኸውን። ኣሎ ገለ ሰብ ጥራይ ኢዱ ዝተርፍ፣ ኣሎ ኸዓ ገለ ሒዙ ዝኸይድ እውን ኣሎ ማለት እዩ። ላኪን ኣላህ ስብሓነሁ ወተዓላ ተገዲስና ነዚ ጉዳይ እዚ ምእንቲ ከነቃልበሉ ኣላህ ስብሓነሁ ወተዓላ ብማሕላ ገይሩ የረጋግጸልና ኣሎ። ኣንታ ወዲ ሰብ ተጠንቀቕ እዩ ዝብለካ ዘሎ። إن الإنسان لفي خسر። እሞ እንታይ እዩ ካብዚ ክሳራ ካብዚ ጥፍኣት እዚ ዘድሕነኒ? ኩሉ ሰብ ይጠፍእ ኣሎ። وما أكثر الناس ولو حرصت بمؤمنين። فالأغلب መብዝሕትኡ ሰብ ኣብ ጥፍኣት እዩ ዘሎ ማለት እዩ። ወለው ንኩሉ ሰብ ከተእምን እንተ ደኣ ተቓሊስካ ፈጺሙ መብዝሕትኡ ሰብ እንታይ ክኸውን ማለት እዩ? ኣብ ኢማን ኣይትረኽቦን ኢኻ። ካብ ኢማን ወጻኢ ጥፍኣተኛ ኮይኑ እዩ ክርከብ። فالله سبحانه وتعالى ካብኦም መን የውፅእ? قال إلا الذين آمنوا وعملوا الصالحات። فاستثنى الله سبحانه وتعالى من جنس الإنسان عن الخسران። ካብቶም ክሳረኛታት ዝኾኑ ናጻ ዝወፁ ኣላህ ስብሓነሁ ወተዓላ ፈልዩ ዝነጸሎም ከኣ መን እዮም? እነሆ ውልካ ኣላህ ስብሓነሁ ወተዓላ قال الذين آمنوا። እቶም ዝኣመኑ ሓቂ ብሓቂ ኢማን ዘለዎም ሰባት ማለት እዮም። ክኣምኑ ከለዉ ኸዓ ኢማኖም ናይ ሸፈጥ ኢማን ኣይኮነን፣ ናይ ኒፋቅ እንታይ ደኣ ምስሉይ ኢማን ኣይኮነን። እንታይ ደኣ ናይ ብሓቂ ካብ ቀልቢ ካብ ልቢ እተበገሰ ኢማን እዩ። እዚ ኢማን እዚ እውን ቀንዲ ብቐንዱ እውን ካብ ፍልጠት ካብ ዕልሚ ዝተበገሰ ኣብኡ ዝተመርኮሰ እዩ። فالله سبحانه وتعالى إلا الذين آمنوا ክበሃል እንከሎ እቲ ኢማን ስቕ ኢልካ ዝርከብ ኣይኮነን። لكنه يحتاج እንታይ ይደሊ ማለት እዩ? ዕልምን ፍልጠትን የድልየካ እዩ። እንተ ደኣ ዕልምን ፍልጠትን ዘየለ እቲ ኢማን ናይ ብሓቂ ኢማን ኣይክትረኽቦን ኢኻ። ስለዚ ኢማን ክዝከር እንከሎ ናይ ብሓቂ ኢማን ክበሃል እንከሎ እቲ ኣብ ፍልጠት ኣብ ዕልሚ እተመርኮሰ ኢማን ክኸውን ኣለዎ። ሊኣኑ ኢማን ቢላህ ስብሓነሁ ወተዓላ ብልቢ ብኣላህ ኢኻ ትኣምን ዘለኻ። ኣላህ ስብሓነሁ ወተዓላ ፈጣሪ ከም ምዃኑ፣ ኸላቂ ከም ምዃኑ፣ ኣላህ ስብሓነሁ ወተዓላ እቲ ኣምልኾት ዝግብኦ ምሉእ ዒባዳ ክትገብረሉ ዘለካ፣ ናብኡ ጥራይ ክትውጃህ ዘለካ ጎይታ ከም ምዃኑ ክትኣምን እንከለኻ፣ ኣላህ ስብሓነሁ ወተዓላ ምሉእ ዘይጎድል ኮይኑ፣ ድላዩ ዝገብር፣ ኣብ ኣዱንያን ኣብ ኣኼራን ዝቆጻጸረካ፣ ትገብሮ ዘለኻ ኩሉ ዝፈልጥ፣ ዝሕብኦ ነገር ዘይብሉ፣ ኩሉ ተኣምራት ዝፍጽም ኣላህ ስብሓነሁ ወተዓላ ፍጹም ዕዙዝ፣ ፍጹም ሓያል ዝኾነ ጎይታ ከም ምዃኑ፣ እዚ ኩሉ ነገራት ክትኣምን ኣለካ ማለት እዩ። እዚ ኩሉ ከተማልእ። ስለዚ እዚ ኢማን እዚ እውን ከምዚ ዓይነት ኢማን ኮይኑ፣ ኢማን ናይ ሙርጂኣ ክኸውን የብሉን፣ ጥራይ ናይ ልቢ ኢማን ኣይኮነን። እንታይ ደኣ ከኸትል ኣለዎ? እንታይ ክስዕቦ ኣለዎ? ዓመል ሳልሕ። ኣላህ ስብሓነሁ ወተዓላ ቃል፣ ኢላ ለዚነ ኣመኑ ወዓሚሉ ሳሊሓት። ብኣካላቶም ከኣ እንታይ ዝፈጸሙ እዮም? እንታይ ዝገበሩ እዮም? ሰናይ ተግባራት ዝፈጸሙ። ኣብ ቃሎም፣ ኣብ ዘረባኦም ክዛረቡ ከለዉ፣ ኩሉ ናብ ሰናይ፣ ናብ ጽቡቕ ዝመርሕ ይዛረቡ። መልሓሶም ኣብ ጽቡቕ፣ ኣብ ሰናይ ትረኽቦ። ኣካላቶም ብምልኡ፣ ኣእዳዎም ይኹን፣ ኣእጋሮም ይኹን፣ ኣዒንቶም ይኹን፣ ኩሉ እንትነኦምሲ ንሰናይ ተግባራት እውን ዝሳተፍ፣ ኣብኡ እውን ዝካፈል ክኸውን እንከሎ፣ እዚኦም እዮም ካብኡ ዝወፁ። ኢለ ለዚነ፣ ሕጂ መን እዮም? ቀዳማይ ነገር ኣመኑ ኢልዎም ኣላህ ስብሓነሁ ወተዓላ። ኣብ ርእሲኡ እውን ወዓሚሉ الصالحات። ثم قال፣ እንታይ ወሲኹሉ ኸዓ ኣላህ ስብሓነሁ ወተዓላ? وتواصوا بالحق። وتواصوا بالحق። እዚ እውን ሓደ ካብቲ ዓመል ሳልሕ እዩ። ላኪን ኣላህ ስብሓነሁ ወተዓላ ንበይኑ ጠቒስዎ ማለት እዩ። እቲ ዓመል ሳልሕ ጥራይ ናይ ነብስኻ ኣይኮነን። ምኽንያቱ ገለ ሰብ እንታይ ክርዳእ እዩ ማለት እዩ፣ ዓሚሉ ሳሊሓት ካብ በለና፣ ኣነ እንተ ደኣ ጽቡቕ እገብር ኣለኹ ንነብሰይሲ እንታይ ገዲሹኒ ናይ ካልኦት ኢልካ እውን ንኸይትሓስብ፣ ብዝያዳ ኣላህ ስብሓነሁ ወተዓላ እቲ ዋጅብ ናይ ዳዕዋ፣ እቲ ዋጅብ ናይ ኣምር ቢልማዕሩፍ፣ ዋጅብ ናህይ ዓን ሙንከር ዝበሃል ንዕኡ ንኸተማልእ ኣላህ ስብሓነሁ ወተዓላ እውን ይዝክረልካ ኣሎ ማለት እዩ። ወተዋሰው ቢልሓቅ፣ ነንሕድሕዶም ይዋሰዩ ማለት እዩ። ወተዋሲ ክበሃል እንከሎ ጥራይ ካብ ሓደ ሸነኽ ኣይኮነን። ተተዋሳ ኣይ ብማዕና እቲ ነቲ ይላበዎ፣ እስኻ ትላበዎ፣ እሱ ይላበወካ። ስለዚ ኣብ መንጎ ክልቴኹም እንታይ ኣሎ ማለት እዩ? ተፋዑል ወይ ከዓ ምርኽኻብ ኣሎ ማለት እዩ። فالله سبحانه وتعالى قال وتواصوا على أداء الطاعات، تواصوا بالحق፣ ነቲ ሓቅ፣ ነቲ ሰናይ፣ ነቲ ቅኑዕ ነገር ንኽገብሩ ነንሕዶም ይላበዉ። ካብቲ ሙሓረም ዘብኡ ኸዓ፣ ካብቲ ሓራም ዘብኡ፣ ካብቲ ጌጋ ዝኾነ እውን ካብኡ እውን ክልከሉ ነንሕዶም እውን ይላበዉ። ንስኻ ትላበዎ፣ ንሱ ይላበወካ። እሱ ጌጋ ክትገብር ከለኻ ክርእየካ ከሎ፣ እዚኣ እባ ጌጋ እያ፣ እንታይ ደኣ ኮይንካ ኢኻ ክብለካ። ንስኻ ክትሪኦ ከለኻ ጌጋ ኣለኻ፣ እዚኣ ጽብቕቲ ኣይኮነትን፣ እዚኣ ኣይተመልክዓልካን እያ፣ እዚኣ ኣይተምሕረልካን እያ፣ እዚኣ ረቢ ይፈትዋ እናበለ ነንሕድሕዱ እቲ ሰብ እንታይ ይገብር ማለት እዩ? ይተሓጋገዝ። ላን ወዲ ሰብ ይርስዕ እዩ፣ መዘኻኸሪ የድልየካ። ኣብቲ ዘለኻዮ መንገዲ እውን ምሳኻ ዝጓዓዝ ክትረክብ እንከለኻ፣ እቲ ጉዕዞ ደስ ይብለካ። በይንኻ ከም ዘይትጓዓዝ ዘለኻ እውን ትፈልጥ ማለት እዩ። ምኽንያቱ ሓደ ሰብ እንተ ደኣ ኩሉ ግዜ በይኑ እንተ ደኣ ኮይኑ፣ ወዲ ሰብ ኣላህ ስብሓነሁ ወተዓላ ክኸልቆ ከሎ እንታይ ገይሩ ኸሊቕዎ ማለት እዩ? ማሕበራዊ ገይሩ እዩ ኸሊቕዎ። ከም ንማሕበር ዝፈቱ፣ በይኑ ኣይኮነን ተነጺሉ ክነብር ዝደሊ፣ እንታይ ደኣ ሰብ ምስ ሰብ ኩሉ ግዜ ይቀራረብ ማለት እዩ። እሂን ምሂን ይበሃል፣ ንሰቡ ክመስል ይደሊ፣ ምስ ሰብ ክረዳዳእ እውን፣ እዚ ተፈጥሮኣዊ ኣብ ባህሪ ናይ ወዲ ሰብ ዘሎ እዩ። ስለዚ ኣላህ ስብሓነሁ ወተዓላ ሕጂ ምስ ሰብ፣ ምስቶም ኣሕዋትካ ሓቢርካ ንኽትሰርሕ፣ ተሓባቢርካ እውን ነቲ ነገር እቲ ክትፍጽሞ ከለኻ ንዓኻ ደገፈታን ሓገዝን ስለ ዝኾነ፣ እቲ ሕብረተሰብ እውን ንገዛእ ርእሱ እንታይ ክኸውን እዩ? ንኹሉ እውን እናተሓጋገዘ ክኸይድ ማለት እዩ። እቲ እከይ ነገራት እውን እንተ ደኣ ኩላህካ ተሓጋጊዝካ ከተጥፍኦ እንተ ደኣ ፈቲንካ ክጠፍእ ይከኣል ማለት እዩ። ግን ሓደ ሰብ በይኑ፣ እቲ ሓደ በይኑ፣ እቲ ሓደ በይኑ እንተ ደኣ ኮይኑ ከም ድላዩ ክገብር እንተ ደኣ ተረኺቡ፣ እቲ ኢማን ወዓመል ሳልሕ ዝበሃል ዘሎ ምሉእነት ኣይክረክብን እዩ። ምሉእነት ስለ ዘይረክብ ኣላህ ስብሓነሁ ወተዓላ ቃል ወተዋሰው ቢልሓቅ። እዚ ኸዓ ናይ ዳዕዋ ግዴታ ከም ዘሎ፣ ናይ ኣምር ቢልማዕሩፍ ናሂ ዓን ሙንከር ግዴታ ከም ትእዘዝ ወይ ከዓ ኣላህ ስብሓነሁ ወተዓላ ከም ኣገዳሲ ከም ምዃኑ እዩ ዝነግረና ዘሎ ኣላህ ስብሓነሁ ወተዓላ ኣብዚ ኣያ እዚ። ثم قال وتواصوا كذلك ብምንታይ? وتواصوا بالصبر። ነንሕዶም ከዓ እንታይ ይገብሩ ማለት እዮም? ይጸናንዑ። እዛ ዱንያ እዚኣ ንገዛእ ርእሳ ብዙሕ ነገራት ኢኻ ትርእየላ። ኣላህ ስብሓነሁ ወተዓላ እዛ ዱንያ እዚኣ ናይ ፈተና ስለ ዝገበራ ብብዙሕ ነገራት ክትፍተን ኢኻ። فيتواصون بالصبر على ماذا؟ على المصائب والأقدار። ዝኾነ ይኹን ቀደር ወይ ከዓ ሙሲባ ዝወረደ፣ لأن الصبر يكون على ماذا؟ يكون على طاعة الله وعن معصية الله وعلى أقدار الله። ስለዚ ኣብዚ ኩሉ እንታይ ይደርሊ ማለት እዩ? ሰብ ዘጸናንዓካ ከድልየካ እዩ ማለት እዩ። እንተ ደኣ ነንሕድካ ዘይትጸናናዕ ኮይንካ፣ ምጽንናዕ እንተ ደኣ ዘይተረኸበ፣ ሰብ ይደክም እዩ፣ ሰብ ይስልችዎ እዩ። ብዙሕ ግዜታት እውን ይሰዓር እዩ። ስለዚ እንታይ ክትገብር ኣለካ? እቲ ብሞት ይኹን ብኻልእ ዓይነት ስእነት ይኹን ገለ ነገር ኣብዛ ዓለም እዚኣ እንተ ደኣ ሕማቕ ነገር ወሪድዎ ሓውኻ፣ ንዕኡ ክተጸናንዖ ኣገዳሲ ይኸውን ማለት እዩ። لأن الله سبحانه وتعالى أمرك أن تتواصى بالصبر። ኣብ ርእሲኡ እውን እቲ أمر بالمعروف ونهي عن المنكر ዝበሃል ዘሎ፣ እንተ ደኣ ማዕስያ ትገብር ኣለኻ ኮይንካ እውን፣ መጺኡ እውን ካብቲ ማዕስያ ክትሕሎ፣ ካብቲ ማዕስያ ክትርሕቕ፣ ተዓጊስካ ንኽትከይድ እውን ይሕግዘካ ማለት እዩ። يصبرك፣ ኣብሽር እናበለ፣ እዚ ተሓሪምካዮ ዘለኻ ጽባሕ ጀና ኣሎ፣ ካብኡ ዝላዕሊ ክትረክብ ኢኻ እናበለ ዝድግፈካ ትረክብ ማለት እዩ። أيضا قالوا هناك إشارة، الله سبحانه وتعالى وتواصوا بالحق وتواصوا بالصبر ክብለካ ከሎ፣ أن الإنسان ዳዕዋ ክገብር እንከሎ፣ ነንሕድሕዱ እውን ተዋሲ ክገብር እንከሎ፣ ግዴታ እንታይ ከድልዮ እዩ? ሰብሪ የድልዮ ኣሎ ማለት እዩ። لأنه قد ينزل عليه الأذى من الناس። እቶም ንዑ ሰናይ ግበሩ፣ ካብ እከይ ተጠንቀቑን ተቆጠቡን ትብሎም ዘለኻ፣ ኣብዚ ነገር እዚ ሕጂ እንታይ ንዓኻ ዝጎድእ ሰብ ኣይክሰኣንን እዩ። ስለዚ እንተ ደኣ ኣብቲ ናይ ተዋሲ ቢልሓቅ ኣብኡ እውን ክትቅጽል እንተ ደኣ ኮይንካ፣ ብዘይ ሰብሪ ክትጓዓዝ ስለ ዘይትኽእል፣ ኣላህ ስብሓነሁ ወተዓላ እዛ ነገር እዚኣ እውን ኣብዛ ኣያ እዚኣ የዘኻኽረና ኣሎ ማለት እዩ። ስለዚ ኣላህ ስብሓነሁ ወተዓላ እቲ ምሉእነት ናይ ወዲ ሰብ ካብ ክሳራ ከውፅኦ ዝኽእል ኩሉ እቲ ርክባቱ ኣብ መንጎኡን ኣብ መንጎ ኣላህን ስብሓነሁ ወተዓላ ዘሎ ንዕኡ ከትርር፣ ከምኡ እውን እቲ ካልኣይ ርክብ ከዓ ኣብ መንጎኻን ኣብ መንጎ እቶም ፍጡራት ከማኻ፣ التواصي بالحق والتواصي بالصبر። ኣላህ ስብሓነሁ ወተዓላ ኢማንን ዓመልን ሳልሕን ግበረለይ ኢሉካ፣ ግን እዚ ብቐጥታ ምስ መን ዘራኸበካ እዩ? ምስ ኣላህ ስብሓነሁ ወተዓላ። እቲ ካልኣይ ከዓ ኣላህ ስብሓነሁ ወተዓላ ጠቒስዎ ዘሎ እቲ ኣብ መንጎኻን ኣብ መንጎቶም ከማኻ ዘለዉ ሰባት። فهي إذن الإسلام፣ እቲ እስልምና ንገዛእ ርእሱ ክልተ ዓይነት ርክባት እዩ ዘለዎ። ወዲ ሰብ ኣለዎ علاقته بالله وعلاقته بالخلق مع الناس። ርክብካ ምስ ጎይታኻን እዚ ርክብካን ምስ ደቂ ሰባት። እዚ ኣላህ ስብሓነሁ ወተዓላ ኩሉ እቲ እስልምና ኣብዚ እዩ ኩሉ ተጾሚቑ ወይ ከዓ ተዛዚሙ ንረኽቦ። እዛ ሱራ እዚኣ፣ እዛ ሓጻር ሱራ ትርእይዋ ኣለኹም ሕጂ፣ ኩሉ ጾሚቓትልና ማለት እዩ። ኣላህ ስብሓነሁ ወተዓላ እቲ ርክብና ምስ ጎይታ ከመይ ክኸውን ኣለዎ፣ እቲ ርክብና ከዓ ምስቲ ሰብ፣ ምስ ፍጡር ሰብ ከመይ ክኸውን ከም ዘለዎ ኣላህ ስብሓነሁ ወተዓላ ነጊሩና ማለት እዩ። ስለዚ ኩሉ እቲ ዘድልየካ እቲ ኣብ እስልምና ዘሎ ርክባትካ ምስ ጎይታኻ ብዒባዳን ብዓመል ሳልሕን ከተቕንዖን ከተጽርዮን ኣለካ። እቲ ርክባትካ ምስ ደቂ ሰብ ከኣ ናብ ኸይር፣ ናብ ሰናይ እና ተላበኻ፣ ዳዕዋ እናገበርካ፣ ኣምር ብልማዕሩፍ ናሂ ዓን ሙንከር እናገበርካ፣ ከምኡ እውን ትዕግስቲ ጌርካ ነቲ ጉዳይ እቲ ክትፍጽሞ ከለኻ፣ እዚ ነገር እዚ ኣላህ ስብሓነሁ ወተዓላ ናብ ዓወት ከም ዘብጽሓካ ይነግረካ ኣሎ። ሊኣኑ እንተ ደኣ ከምዚ ዘይኮንካ ኣበይ ኢኻ ዘለኻ ማለት እዩ? ኣብ ጎደና ጥፍኣት ኢኻ ዘለኻ። إن الإنسان لفي خسر ኢሉካ እዩ። إلا الذين آمنوا وعملوا الصالحات። ስለዚ ካብዚ ክሳራ እዚ ክትወፅእ እዘን ርክባት እዚአን፣ ርክብካ ምስ ጎይታኻ ቅኑዕን ንጹህን ክኸውን ኣለዎ። ርክብካ ምስ ደቂ ሰብ ከዓ ከምቲ ኣላህ ስብሓነሁ ወተዓላ ዝኣዘዘካ ክኸውን ኣለዎ። እዛ ሱራ እዚኣ በዚ ትፍጸም። እንሻ ኣላህ ተዓላ ኣብታ ብድሕሪኣ ዘላ ሱራ ከዓ ንኣቱ። القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها. بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية.